سلامات دك عبيتي أنا حوخم جنتراي نايلو ما أنت مدبي بفلاي أبعد عرب كوينخم ويكا كوينخن بلايف نيوتيوبكم ويشاور زي ساعات التملؤ زلخم سبات اتكايدا نسو تغمو قداتون مفتيحون بزرزر كنغركم يمصي زلخو كساب موداتا تخاتاتلو كتغمكم يم بفلاي أبعد عرب زلخم مبليه مخنيات درجات 900 إيتاوي بخم عينت بلايف ويشاورن سبسكرايبراتن مليون مصيوم ادسنس نخمرلهم زحتون سبات كافت خباب سلا زخون امبر اب زخون يكون كباب هالو بلايف اندحر وچاورت ملو خوينكم يملكتكم لايف كبلكم كلغو مدنغار كيفتر اتوم بتخكلኛ دمصن بتخكلኛ مسلهم مصيهم اب لايف توقعو اب لايف ملእختكم تحلفوا سبات تقمنبر ጉድአት ስለዘይብሉ በርቱዑ ክብለኩም ይዝደሊ እንደም ኮማ ዓይነት اب لايف መጽኻ ምጽዋትን መልእኽት ምሕላፍን ዩቲዩብ የበራታት እዩ ናይ ሎማዓንቲ ታርጌተይ ሎማዓንቲ መልእኽተይ ከም መሐላለፈልኩም ዝመጻኹ እቶም ናብ ላይቭ ኣቲኹም ብድሕሪኡ እቲ ላይቭ ስክሪን ሪከርድ ከም ዝገብር ጌርኩም ናብ ጋላሪኹም ተመሊስኩም መጺኹም እቲ ጋላሪኹም ዘሎ ናይ ጻዓዱ ፎቶ ይኹን ቪድዮ ብዘይገድስ እናተመላለሰ ከም ዝጻወት ትገብሩሞ ብድሕሪኡ ድምጺ ሚት ጌርኩም ኣጥፊኹም ላይቭ 7 ሰዓት 8 ሰዓት ክሳብ 10 ሰዓት እናጻወትኩም እትሓድሩ ወይ ትድቅሱ ሰባት نعاختكم يملأخت يلوم عنتي كيدبركم انتي مجمرا طقمو خنغركم بدحريو غداتو خنغركم قصيله ات غدات نسو خم يغيركم فيكس كم تغبرو ات غدات سو ناب طقمكم كم يغيركم كم تقيرو كنغركم كساب موداتا قلبكم سبسيبكم تخاتاتلني اذا فيديو سرح زلخو ناي بزحات سبات حطوتات كملسيو الى سلاز امنكو مسنجري بزعبازي بزحاتو سبات تتنانيقو إذا فيديو زي كساب موداتا خير أخم أي تدول اللي إذا فيديو زي مسرع أخم زي برهلكم نقر تهاليقن كتحطن تخليهم على الكومنت مخناتو بزحات حتى يخم اللي سبزي إذا سرار حزي بتقوم خنجمر كلنا اتقدم أي تقومو مونتايزيشن نختحاتو أبلاي نختبلو زخ لكم لعلى حدا شح سبسكرايبرات أبحث سير جزء نخترخبو سلزخ لكم مخناتو لعلى حدا شح سبسكرايبر مركب بفلاي نجمرتي يوتيوبرات كما يكبر كم زخني فولتي تقال أي تقومو مونتايزيشن نختحطو زدليكم 4000 واتشينغ هاور ويكا 4000 ساعات أبحثر جزء نختمرو سلزخ لكم ناب قداتو خنسجر كلنا خا بزمن قدزي بزا أكبكمو واتش هاور يوتيوب نمونتايزيشن زي قبلكم يخليو بزمن قدزي ساعات مليوم ادسنس زملاء كلهم بتاعم بزو حسابات علو برقص بعدل استقبلهم استوصلوا سبات علو اتم زوزحو جن زي تقبلهم سبات يوم مخنياتو ابز حلفه فيديو تاتي كم زنغركم يوتيوب ازوم سبات ازيوم كتقمني يخلو يوم الي يقبلكم منبر نزم سبات كتقمم يلي يكونن زقبلكم انت تقبلكم سخم ترخبو طقم خمزله خوينو ነገር ግን ዩቲዩብ ናይ ባዕሉ ጥቅም እንሐሰበ እንበር ናታትኩም ጥቅሚ እንሐሰበ ይኮነን ምስ ዩቲዩብ ክትቀጽሉ ዝገብረኩም ግርም እዚ ኻበልና ዩቲዩብ እስኻትኩም ንዩቲዩብ ትጠቅምዎ ዲኹም ኣይትጠቅምዎን ቪዲዮታትኩም ንዩቲዩብ ይጠቅምዎ ዲዮም ኣይጠቅምዎን ዝብል ነገር ንምፍላጥ ማዕቀኒታቱ እንታይ እዮም ዝብል ከዓ ክንርኢ ኣብዚ ሓለፈ ዩቲዩብ ንስኻትኩም ኣብ ትዝግሕዎም ቪዲዮታት ኣብ ዘመሓላልፎም መፋለጢታት ወይ ከዓ ኣድቨርታይዝታት እዩ ዶላር ወይ ከዓ ጥቅሚ ዝረክብ ተባሂልና ነርና ቪዲዮ ናራኹም ኣብ መንጎ ዝመጹ መፋለጢታት ኣለው ሓቂ ኣድቨርታይዛት ቦ ምኽንያት ዩቲዩብ ዘይእመን ዶላራት ይዝረክብ ኦኬ ዩቲዩብ ኣብናትኩም ቪዲዮታቱን ኮማም ዓይነት መፋለጢ ወይ ከዓ ኮማም ዓይነት ኣድቨርታይዛት ክዝርግሕ እንተኾይኑ እንተናኣሰ ሰባት ነቲ ቪዲዮኹም እናርኣዩ ንዝተወሰኑ ደቃይቕ ቪዲዮኹም ነተኸታተሉ ክጸንሑ ክኽእሉ ኣለዎም ማለት እዩ ቪዲዮኹም እናርኣዩ ዝተወሰነ ደቃይቕ ክጸንሑ ኣለዎም እዞም ሰባት ቪዲዮኹም እናርኣዩ ዝተወሰነ ንኽጸንሑ ከዓ እቲ ቪዲዮኹም ዝረአ ምስሊ ክህልዎ ኣሎ ዝስማዕ ድምፂ ክህልዎ ኣሎ ኣነሲ ሓንቲ ናይ ዝተወሰኑ ሰከንድታት ቪዲዮ እናተደጋገመት ድምፂ የብላ ገለ የብላ ወይ ድማ ናይ ሓንቲ ፈረንጂ ወይ ናይ ሓደ ፈረንጂ ስእሊ ድምፂ የብሉ ገለ የብሉ እናርኣኹ ኣፍጢጠሲ ካብ 10 ሰከንድ ንላዕሊ ክጽበይ ክእልን ዓሻተ ዘይኮይነ ማለት እዩ ሰብ እቲ ዊሉ ምንም ዝረአስ ኢኑ ወዲያ ቀልጢፉ ተወፂኡ ከዓ እዚ ሰብዚ ኣብ ቪዲዮኹም ኣድቨርታይዝ ይርአን ዘሎ ማለት እዩ በኻል ኣባሃላ ቪዲዮኹም ንዩቲዩብ ኣይጠቕመን ማለት እዩ ስለዚ ሞኔታይዜሽን ዘይክቕበለኩም ይኽእል ብስሩውን ዩቲዩብ ሕጊ ኣለዎ እዩ ዝረአ ቪድዮን ዝስማዕ ምስልን ክህልዎ ኣለዎ ቪዲዮኹም ይብል እዩ
بخمس عينة فيديو يوتيوب المونتايزيشن بعدل استقبلهم سبات يلون يبلكون كيشودهم نجرجن مسايهم كبيد زم سبات اليوم يوتيوب ولا حنت جزء سلزح لفك بدحر إدس زلك هتقبل لك عملات يكون نتملالس يجمجمك أي في اللاي مونتايزد مسكون كام استقبلك كم كوبرايت عينات وي زخنا خال يوتيوب زي اللي نجر طفات انت تفيها تمارسوا بملء فيديوهات كايز جمجمو تمارسوا بملء فيديوهات جمجمو ومالت كاني مع طفات كرخبلك أي كم مونتايزيشن يلعلك ديمونتايز ديجبرك ديمونتايز تغيرك بتعمي تسفى زقرص انا قدم كالو يوتيوبات نيرمي كم غيرم ديمونتايز غيرم لي بقى تسفى قريصه غلغدي فيفلت كبيديو نا يوتيوب الجوريزم حد نغرات ريكورد እንዳገበረ እና መዝገበ ይዝخيد እቶም بخمس عينه لايف ዝሰራሕኩምዎም ቪዲዮታት ተመሊስኩም ረአይዎም 7 ሰዓት ገሊኹም ካ 11 ሰዓት ላይቭ ነርኩም ወይ ካ ላይቭ ኮፍ አቢልኩም ወደቂስኩም ሞባይልኩም ምናልባት 300,000 400,000 ገሊኹም ካ ክሳብ 1 ሚሊዮን ቪው ክህልወኩም ይኽእል እዩ ናብቲ 300 400,000 ቪው ዘሎ ቪዲዮኹም ኣቲኹም ዝሰርሖ ዎች ሃወር ወይ ካ ዝሰርሖ ሰዓት ኣቲኹም ረአይዎ ናይ ገሊኹም 50 ሰዓት ክኾን ይኽእል እዩ ናይ ገሊኹም 200 ሰዓት ክኾን ይኽእል እዩ ናይ ገሊኹም 500 ዋላ 1000 ይኹን ፀገም የብሉ 300,000 400,000 ቪው ሃሊካስ እሞ ከዓ ናይ 7 ሰዓት ወይ ናይ 11 ሰዓት ቪዲዮ ኮይኑስ ዋላ 1000 ሰዓት ይኾንሲ ብጣዕሚ በቃ ብጣዕሚ ይንእሽተይ ንኣብነት ናተይ ቪድዮታት ሲ ናይ 10 ደቂቃ ቪድዮ 10,000 ከባቢ ሰብ ተርእይዎስ ናብ 1,000 ዝኾን ዎች ሃወር ይሽቅል እዩ ይሰርሕ እዩ ሕሰብዎ እሞ ናተይ ቪድዮ ናይ 10 ደቂቃ ናትኩም ቪድዮ ናይ 10 ሰዓት ንውሓት ዘለዎ ናብ 3 ሰዓት ዝፈ ከባቢ እዩ ብድሕሪኻ ናተይ ቪድዮ 10,000 ተራእዩ ናትኩም ካ 400 ካብ 300 ክሳብ 400,000 ቪው ኣለዎ ግን ክልቲኡ ማዕረ 1,000 ዎች ሃወር ክህልዎ ከሎ እቲ በታ ቪድዮ ዝሰራሕኹምዎ ዎች ሃወር ዝሰራሕኹምዎ ሰዓት ነቶም 400,000 300,000 ቪወራት ኣካፍልዎ ብድሕሪኡ ነቲ ሰዓት ነቲ ዝፀናሕኹምዎ 10 ሰዓት 7 ሰዓት 8 ሰዓት ኣብ ላይ ዝፀናሕኹምዎ ኣካፍልዎ እዞም ሰባት እዚኦም ኣብ ናታትኩም ቪድዮ ዝፀንሕሉ ዘለው ግዜ ብጣዕሚ ሽርፍራፋት ሰከንድታት እየን ብስሩ እውን እዞም ሰባት እዚኦም ንእግረ መንገዶም ወይ ስእሊ ሪኦም ወይ ገለ ክሊክ ገይሮም ኣትዮም ጽኢሎም ስክሮል ዝገበርዎ ክኾኑ ይኽእል እዮም ክሊክ ኣብ ቪው ስለ ዝቆፅር ስለዚ እዞም ሰባት እዚኦም ኣብዘን ሽርፍራፋት ሰከንድታት እዚአን ኣድቨርታይዝ ክሪኡ ኣይኽእሉን ስለዚ ኣይጠቐምኩምዎን ነዚ ዩቱብ ብጣዕሚ ደምስ ከምዚ ዓይነት ነገር ብጣዕሚ እዩ ቁልቁል ኣፍ እዩ ዝደፍኦ እቲ ዩቱብ ኣይፈቱን ከምዚ ክሊክ ከቢልካ ጌርካ ጽኢሉ ደቢርዎ ውፅእ ዝብል ተኮይኑሲ ዩቱብ ከምዚ ዓይነት ነገር ኣይተባብዕን ሬኮመንዴሽን እውን ኣይህብን ብዙሓት ቪወራት ስለ ዝኾኑ እተን ኣብ ኣፀንሕዎን ክሊክ ዝገበርዎን ሽርፍራፋት ሰከንድታት ንሰን ተኣኪበን ተደሚረን እየን ናታትኩም ዎች ሃወር ወይ ከዓ ሰዓት ዝመልኣልኩም ዘለዋ ናይ ገሊኹም ቪው እኮ የደንግፅ እኮ እዩ ሓንቲ ፎቶ ወይ ዝኾነት ሳክት ምስሊ ለጢፍኩም 300,000 400,000 ገለ ሚልዮናት ቪው ዘለዎ ዝሰደዱለይ ሰባት ኣለው ሕሰብዎ ሓደ ናይ ሓበሻ ደራፍስ 3 ሚልዮን ቪው ንኽረኣየሉስ ክንደይ ናይ ወፃኢ ክንደይ ክሊፕ ከም ዝሰርሕ ከምኡ ገይሮም እውን ዘይሳኽዐሎም 3 ሚልዮን ዘይኣቱ ደረፍቲ ኣለዉ ሓቂ እንደምንም 3 ሚልዮን ተተራእየሎም ግን ማዕተ ሸሓት ቅርሺኦም ዝረኽቡ ናታትኩም ቪው ግን ፌክ ስለ ዝኾነ ወላ ታዕሪፍ ኣይትረኽብሉ ብከምዚ ቅርሺ ረኺበ እየ ብከምዚ ተጠቒመ እየ ዝብለኒ ሰብ ተሃልዩ ይምፃእ ዩቱብ ከዓነይ ፌክ ነገራት ናይ ሓሶት ነገራት ስለ ዘየተባብዕ እዚ እንተፈሊጥዎ ዩቱብ ሞኔታይዜሽን ዘይክቕበለኩም ይኽእል እዩ ሪዩዝድ ኮንቴንት ገለ ኢሉ ይኮነን ዝመልሰኩም ናይ ዩቱብ ሕጊ ኣይተኸተልኩምን ኢሉ እዩ ዝመልሰኩም ዩቱብ ሞኔታይዜሽን ቫዮሌሽን ዲ ገለ ዝበሃል ተኣሽሙ ኣሎ ብኸምኡ ክመልሰኩም ይኽእል እዩ ተቐዳማይ ምክንያት እዚ እዩ ካልእ ጉድኣቱ ከዓ እቶም ትእክብዎም ሰብስክራይበራት ዓያሹ ስለ ዝኾኑ ኣይጠቕሙኹምን ምክንያቱስ ሓንቲ ድምፂ የብላ መልእኽቲ የብላ ናይ ፈረንጂ ስእሊ ሪኡ ሰብስክራይብ ዝገብር ፈረንጂ ታልዩስ ዓሻ እዩ ኣረ ገሊኦምስ ነቲ ስእሊ ላይክ ዝገብሩ ዘለዉ መሲልዎም ሰብስክራይብ ክገብሩልኩም ይኽእሉ እዮም ምክንያቱሲ ካብ ኣማኢተ ሸሓት ቪወራትኩም 10 ሸሓት ዓያሹ ሰብስክራይበራት ክህልውኩም ይኽእሉ እዮም ድሕሪኻ ብኸምኡ ዓይነት ኣካይዳ ዝመፁ ሰብስክራይበራት ፈረንጂ ስለ ዝኾኑ ንስኻትኩም ከዓ ቀፃሊ ዕላማኹም ብትግርኛ ፕሮግራም ናይ ምስራሕ እንተኮይኑ እዞም ሰባት እዚኦም ከዓ ትግርኛ ስለ ዘይሰምዑ ኣይጠቕሙኹምን ኣይሪኡልኩምን ዶም ሰብስክራይበሮም እናልዓሉ ክኸዱ ይኽእሉ እዮም ብኸምኡ ምክንያት እዩ እቲ ሰብስክራይበርኩም ዝቕንሰኩምን ብዙሓት ሰባት ንምንታይ ሰብስክራይበረይ ዝቕንሰኒ ዘሎ ኢልኩም ክትጠርዑ ስለ ዝሰማዕኹ እየ ኣብ መወዳእታ ከዓ መፍትሒኡ ክነግረኩም ኣቱም ብኸምኡ ዓይነት ላይቭ ዎች ሃወርን ሰብስክራይበራትን መሊእኹም ሞኔታይዝ ንክትገብሩ ትፅበዩ ዘለኹም ሰባት
ወይ ድማ ኣቱም ከምኡ ዓይነት ንምስራሕ ኣብ ከይዲ ዘለኹም ሰባት ኣቋርፅዎ ይብለኩምን ዩቱብ ሞኔታይዜሽን ናይ ምቕባል ዕድልኩም ንኽሰፍሕ ግን እዘን ቀፂለ ዝነገረኩም በብሓደ ግበርዎን መጀመርያ እቶም ብኸምኡ ዓይነት ላይቭ ቪድዮ ዝሰራሕኩሞም ቪድዮታት ረኣይዎም እሞ እቶም ዝበዝሕ ዎች ሃወርን ዝበዝሕ ቪዋርን ዘለዎም ቪድዮታት ፍለይዎም ብድሕሪኡ ናብኣቶም ናብቶም ዓበይቲ ቪድዮታትኩም እናኣተኹም ሕድሕዶም ክንደይ ሰዓት ከም ዝሸቀሉ ورأيهم نوت حازو قاليو 1000 قاليو 500 قاليو 300 كون خاليو بدحريو تم تدميرهم 4000 وجه هاور زسرحوا فيديوهات قديفكم تم كالوت عسقسقس اطفوا قصيلكم تم زترفوا فيديوهات قصروهم 5 يوم 6 يوم قصروهم اب كنديكم ملئكم اب 3 فيديو ديكم ملئلكم 4 يوم 10 فيديو اب كندي كم زملأكم تم زترفوا فيديوهاتكم قصروهم مم انتن إسو معريهم ናይ ባዕልኹም ድምፅን ምስልን ዘለዎ ላይቭ ዘይኮነ ቪድዮ ሰሪሕኩም ኣብይትኩም ፀዓኑ ኣብ 5 ላይቭ 4000 ዎች ሃወር መሊእኹም ተኾይንኩም ሲ ተንእሱ 5 ቪድዮታት ሰሪሕኩም ፀዓኑ እንተኽኢልኩም ከዓ ልዕሊኡ ማለት እዩ ትሰርሕዎ ቪድዮ ግን ልዕሊ 2 ደቂቃ ገለ ክኾን ከሎ ይምከር ማለት እዩ ካብኡ ቀፂልኩም ነቶም ሓድሽቲ ዝሰራሕኽዎም ቪድዮታት ይኾኑ ነቶም ኣብ ላይቭ ዘለዎ ቪድዮታትኩም ዝተፈላለየ ዓይነት ኣርእስትን ዝተፈላለዩ ዓይነት ታምኔልን ግበርሎም ታምኔል አሰራርሓ ከመይ ኣርእስቲ ኤዲት ይግበር ገለ ኣብቶም ዝሓለፉ ቪድዮታት ስለ ዘለው ኣብ ናተይ ቻናል ኣቲኹም ክትፍትሹ ትኽእሉ ኢኹም እዚ ኩሉ ትገብርዎ ግን ሞኔታይዜሽን ኣፕላይ ቅድም ምግባርኩም ቅድሚ ምሕታትኩም እዩ ከምዚ እንተጌርኩም ዩቱብ ሞኔታይዜሽን ናይ ምቕባል ዕድልኩም ይሰፍሕ ማለት እዩ ካልእ ብጣዕሚ ዝገርመኒ ነገር ሲ ሾርት ቪድዮ መን ኮፒራይት ይሕዘን ኢልኩም እዚ ኮ ቲክቶክ ኣይኮነን ብዛዕባ ዩቱብ ኢና ነውግዕ ዘለና ሾርት ቪድዮታት ሲ ولا ناتكم مسلي هاللوم بمزمور يسرحوا بدرفي يسرحوا ولا بكلاسيكال وكا ولا بترخا يكون زخون يكون شورت فيديو نابع لكم مثل سلازلو طراح اي حزن معناته يكون كحزكم اي حلفكم ولا كوبرايت زول صحف زيك مسالكم يخدي مونتايزيشن كن اي يقبلكم من لكم انه انا بسقيله بقمت يكون كنزوقع زلخو كابنا يوتيوب حق تبقيسه بعلتهم اتهم ناي يوتيوب كريترز زبحالو زبلو اين عاخدكم زنغراكم زلخو እዚ ማለት መስለኩም ኣነስ ናይ ሓደ ደራፊ ንኣብነት ናይ ኣማን ኤልያማን ደርፍስ ካብ ዩቱብ ኣውሪደስ ኣነ ባዕለይ ክሊፕ ሰሪሐ ናብ ዩቱብ ተፅዕነስ ኣይሕዘንን ማለት እዩ ናትኩም ምስሊ ስለ ዘለዎ ኣይሕዘን ዝብለኩም ሰብ ኣይትእመንዎ ይሕዝ እዩ ዩቱብ ሾርት ይኹን ዝኾነ ይኹን ዓይነት ቪድዮ ናይ ባዕልኹም ምስልን ናይ ባዕልኹም ድምፅን ክህልዎ ጥራሕ እዩ ዝፈቅደልኩም ስለዚ ከምኡ ዓይነት እንተስ ብክላሲካል እንተስ بمزمور بدرفي بترخا زرحكمهم شورت فيديوهات انتهاليوم ካብ ዩቱብኩም ኣጥፍዎም ዲሌት በልዎም ብናይ ባዕልኩም ተክእዎም ማለት እዩ ከምዚ እንተጌርኩም እውን ዩቱብ ሞኔታይዜሽን ናይ ምቕባል ዕድልኩም የስፍሖ ማለት እዩ እዞም ኩሎም ዝነገረኩም ዘለኹ ትገብርዎም ቅድሚ ኣፕላይ ምባልኩም ቅድሚ ዩቱብ ሞኔታይዜሽን ምምልካትኩም ቅድሚ ምሕታትኩም እዩ ካልእ ዩቱብ ሞኔታይዜሽን ክቕበለኩም ከሎ እታ ዩቱብኩም ከም ዘላ እዩ ዝግምግማ ዋላ ፕራይቬት ዝገበርኩምዎ ቪድዮ ተሃልዩ ولا أنليست زجوركم وفيديو تهليو يجمعكم أي تا بروفايلكم سببل تأيو لك خمتة نسخاتكم تفتشوا كم أجير فتشوا زحلفكم زي حلفكم سلزي أنت يبرتات هذا بوست ولولو سئلتاتون أوريجينال سئلتاتون بوست ولولو أبي مسيلكم فيديو زبلالو بدحري شورت زبلالو بدحري لايف زبلالو بدحري بوست زبلالو حكينا وقتهم فوتوتات بوست مبلي على يوتيوب عبز كوميونيتيز بحال مالات أو أعطيكم أوريجينال استفلالي فوتوتاتون بوست ولا أكتيفيتيكم يرئيت يوتيوب دحركا أوريجينال زخونة بروفايل تتقمو نيوتيوبكم سي حرف زخونة كازرقة صوري كواليتي زلو بروفايل بيكتشر جورلو صوري كفر جورلو نيوتيوبكم ديسكريبشن صحفلو أو سيتينج أعطيكم يوتيوبكم سي بزعوان تاي كم زخونة سخاتكم سي بزعوان تاي كم تسرحوس بتقرنيان بإنجليزيان بتقرنيا تصحفوا ما ولا بحر انجليزيه ترانزليت غيركم ب اي اي نحناس بزعبا زينا نسرح زبل ديسكريبشن صحفوا له نتي تقلالا نت شانلكم يزبلكم زلكم استات بمولو يزغن يوتيوب مونتايزيشن تحت خلكم ስለዚህ እዝታት ከየማላኹም ሞኔታይዜሽን ኣይ ትሕተቱ እዚ ዩቱብ ናይ ምቕባል ዕድልኩም ክሰፍሕ ዝነገረኩም ዘለኹም ከም ጌርኩም ዘይቅበለኩም ይኽእል ብደንብቲ ላይቭ ቪዲዮታት ተገምጊምዎ ዘይቅበለኩም ይኽእል ግን እንታይ ዝግምግም ዩቱብ ኩሉ ግዜ ታሽሙ ክገብር ከሎ ንኣብነት 30 ቪዲዮ ተሃልዩስ ብ30ኡ ኣይግምግሞን ዝተወሰነ ራንደም
ዓብይ ዎቻወር ዘለወን ዓብይ ቪወር ዘለወን ድሕሪት ዝተሰርሓ ቅድሚት ዝተሰርሓ ገልታት ዝተወሰነ እዩ ዝግምግም 30 ቪድዮ ታሊኩምስ ብ30 ይኮነን ዝግምግሞ ዩቱብ ስለዚ ናይ ምሕላፍ ዕድልኩም ሰፊሕ ይኾን ኣሎ ካልእ ከዓ እዚ ዲስክሪፕሽን ዛዕምዛዕ ገልታት ታምኔል ጠቕላላ ኣክቲቪቲ ናይቲ ቪድዮኹም ናይቲ ዩቱብ ቻናልኩም ገለታት ይብኒ ስታት ስለ ዝግምግም ናይ ምቕባል ዕድልኩም ንኽሰፍሕ እዚታት ከይገበርኩም ብዝተኻእለኩም መጠን ኣፕላይ ኣይትግበሩ እንተኾነ ኣነ ዝመኽረኩም ካብ ብላይቭ ብገለ እናበልኩም ኣጣራጣሪ ዝኾነ ዩቱብ እትዕብዩ ብናይ ባዕልኹም በቃ ናይ ባዕልኹም ፕላን ኣውፂኹም ናይ ባዕልኹም ስራሕቲ ናይ ባዕልኹም ድምፂ ዘየጠራጥር ነገር እናሰርሕኹም ዩቱብኩም ተተዕብዩ ኣሰየ ነይሩ ተዘይኮይኑ ግን እተን ልዒለ ዝነገርኩም ከይገበርኩም ኣፕላይ ተዘይትብሉ ይመኽረኩም ብመዓንቲ እዚኣ ክብል መፅአ ካልእ ዘይተረድአኩም ሕቶ ተሊኩም ኣብ ኮሜንት ፀሓፉለይ يغنيلي تمني زرخبكوا سبي على اليواه تمني زرخبكوا على ماي